ልብ ወለድ ዛንታ ወድረዛ ደራሲ ጎይቶም ጊለ ተረኽቲ ሙሴ ግርማጽዮንን ራሄል ዕቑባይን እቶም ሕጉሳት ሰባት ኩሉ ጸጽብቑ ይውነኑ ማለት ኣይኮነን። እንታይ ዳ ነቲ ዘለዎም እዮም ጽቡቕ ዝገብርዎ። ስለዚ ብዘለኩም ውሕዱና ኢልኩም ኣይተማርሩ። ነቲ ዘለኩም ጥራይ ከም ዘሐጉሰኩም ግበርዎ። እቲ ዝያዳ ኸገድሰኩም ዘለዎ ኸኣ እዚ ሕጂ ንግዚኡ ትነብሩሉ ዘለኹም ህይወት ዘይኮነስ እቲ ንሓዋሩ እትነብሩሉ ህይወት እዩ ክኸውን ዘለዎ። ስለዚ ሓቂ ፍተው። ሓቂ ንግዚኡ ጭንቂ ንዘለዓለም ግን ጽድቂ እያ። ስለዚ ንሓቂ ፍተው። ኣብ መጽሓፍ ቅዱስ ቀዳማይ ዮሐንስ ምዕራፍ 5:4 ካብ ኣምላኽ ዝተወልደ ዘበለ ኩሉ ንዓለም ይስዕራ እዩ። እታ ንዓለም እንስዕረላ መሳርሒትካ እምነት እያ ይብለና። ስለዚ ኣብ እምነትና ጽኑዓት ንኹን። ከም ሰብ ብእትፈርህዎ ዘይኮነስ ብእትኣምንዎ ንበሩ። እታ ብመጀመርያ ንነብስኹም ከተረጋግጹላ ዘላትኩም ነገርካ ብዘይፍርሂ መንባር እዩ። ፈራሕ ከልብስ ካብ ዝብሃዲሙ ኣብ ከልቢ ጎረቤት ይሕንሕን ከም ዝበሃል ካብ ዓመስቲ ሃዲምኩም ምስቲ ዓመስቲ ኣይትባሱ። ሞት ዝበሃልካ ኣብ ራዕድን ጭንቅን መንባር እምበር ካብ ዓለም ምፍላይ ኣይኮነን። ኩሉ ሰብ ናብ መንግሥተ ሰማያት ክኣቱ ይደልዩ። ግናኸ ዋላ ሓደ እኳ ክመውት ዝደሊ የለን። ስለዚ ንእትብህግዎ ነገር ንምርካብ ተባዓት ኩኑ። እትመሃርዎም ነገራትካ ካብ ብጌጋ ዝርድኡኹም መረዳእ ከኣቢኹም ይሓይሽ። ምኽንያቱ ብጌጋ መታን ከይተተግብርዎም። ስለዚ ሰብ ዝዛረቦ እንተዳ ኣገዳሲ ኾይኑ ክትሰምዕዎ ዘይኮነስ ከተድምጽዎ እዩ ዝግባእ። ፍልጠትካ ከም ገንዘብ እዩ። ዝያዳ ምስ ረኸብካዮ ዝያዳ ኢኻ ተሃርፎ። ንኽትነብሩ ኢልኩም እምበር ንኽትበልዑ ኢልኩምውን ኣይትንበሩ። ሓደራ ሓደራ። ባህግታትን ድሌታትን ወዲ ሰብ ዋጋ ይሓቱ እዮም። ዋጋ ኸይከፈልካ እትደልዮ ጽቡቕ ነገር ከም ዘይርከብ ፍለጡ። ብጸሎትን ምህለላን ጥራይ ድሌትካ ይርከብን እዩ። ከምኡ እንተዝከኣል ነይሩ እሞ ህዝቢ ኤርትራ ናጽነቱ ንምርካብ ን30 ዓመታት ተቓሊሱ ህይወት ብምኽፋል ኣብ መሮር ካብ ምሕዳር ኣብ ኣብያተ ጸሎት ምውዓለን ማሓደረን ነይሩ እዩ። ስለዚ ነዞም ስቕበሉ ሽግርና ብኣምላኽ እዩ ዝወግሕ እናበሉ ንመሰልኩም ከይትለዓሉ ምእንቲ ብልሕኹምን ትብዓትኩምን ከጉድሙ ዝፍትኑ ሰጊሃት ማለት ሰነፋት ኣይትስምዕዎም። ምዕዶ ወደቦ ቀዳማዩ ገዲፍካ ዳሕራዩ ሰዓቦ እዩ ዝበሃል። እዞም ዝስዕቡ 7 እንስሳታት እዮም በኣባ ዝጽውዑ። ንሳቶም ከ ኣባ ጉምባሕ፣ ኣባ ጎብዬ፣ ኣባ ጨጎራ፣ ኣባ ጃዊ ማለት ተባዕታይ ደርሆ፣ ኣባ ዓንኮለ ማለት ደም ጸጊቡ ዝገዘፈ ቁርዲድ፣
አባ ዛይዳ ማለት ንምጽጹል ላይ ዝመስል እንስሳ። አባ ደደ ማለትካ ጸሊም ነተመን ይኹን ናንጭዋ በእግሩ አንጠልጥሉ ዝወስድ ዑፍ እዮም። ጽባሕ ናብሳዋ ብገሳ ኣለኹሞ መረቐኒ ዶክተር ቃስም ሓወይ ብምባል ኣብ ብርካ ኣብዛ ደቐስያ ተደፍአ። ኣጆኻ ማቴዎስ ሓወይ ኢሉ በኽልቲአ ምናቱ ሒዙ ምስ ኣቕንዖኻ ወዲ ረዛን ሰንቢዱ ትኩር ኢሉ ጠመቶ። ካብ ዝላለዩ ኣትሒዙ ንመጀመርያ ጊዜኡ እንዳ ቀስተ ደበና ምባል ገዲፉ ብስሙ ማቴዎስ ኢሉ ጸዊዕዎ። ኣብ ህይወት ሓደ ነገር ጥራዩ ዘሐጉስ ዘሎ ንሱኻ ከተፍቅርን ክትፍቀርን ከለኻዩ። እንተዳ ብልብ ኣፍቂርካኻ ካብ ንነፍስኻ ከተሐጉስ ንዘፍቀርካዮም ዘሐጉስ ነገር ክትገብር ኢኻ እትብህግ። ፍቕሪ ኣይነብርንዩ ዝበለኸ መን እዩ? ንሕና ኢና ዘይንነብር። ፍቕሪ ሓደ ካብ ባህርያት ፈጣሪ ስለ ዝኾነ ዘለዓለማዊ እዩ። ባህሪ ልዑል ኣምላኽ ፍቕሪ ጥበብ ፍትሒ ምዃን እዩ መጽሓፍ ቅዱስ ዝሕብረና። ዓለምካ ናይቶም ብተስፋን ጽንዓትን ንሽግር ናብ ራህዋ ዝቕይሩ ሰባት እያ። ንስኻኻ ሓደ ኻባቶም ከም ዝኾንካ በቲ ኻብቲ ውለዳት ሒዝካ ክሳብ ሕጂ ዘርአኻዮን ገና ተርእዮ ዘለኻን ጽንዓትን መኸተን ከምኡውን ዘሕለፍካዮን ገና ተሕልፎ ዘለኻን ዘይርጉእን ዘይቁስልን ጉዕዞ ህይወት ኣመስኪርካ ኢኻ። ስለዚ ክሳዕ መወዳእታ ተቓለስ ክትዕወት ድማ ኢኻ። እቲ ወዲቑ ዝበሃል ሰብ ከዓ እቲ ዘይፈተነ እምበር እቲ ፈቲኑ ዘይሰለጦ ሰብ ኣይኮነን። ኣጆኹም ዘሕምሓተይ ጀጋኑ ብዝኾነ ነገር ኣይትፍርሑን ኣይትዳሃሉን ኢኹም። ንኸይትእሰሩን ንኸይትቕጽዑን ፈሪሕኩምውን ሓሳብ ልብኹም ካብ ምዝራብን ምፍጻምን ኣይትተዓገቱ ኢኹም። ቤት ማእሰርቲ ስፍራ ጀጋኑ ስለ ዝኾነ ኣይትፍርሕዎ። ቤት ማሕቡስ እምቢ ኣይብርከኽን እምቢ ኣይምለኽን ዝበለ ተባዕ ይሰፍሮ። ስለዚ ኣጆኹም ትብዑ ትብዑ። ኣብ ሳዋ ንታሪኽ ኤርትራን ህዝባን ዝምልከት ኣስተምህሮ ብሰፊሑ እኳ ክትመሃርዎ እንተኾንኩም መእተዊ እግሪ ዝኾነኩም ግን ቁሩብ ጠቕስ ጠቕስ ከብለልኩም ፍቐዱለይ። ሳዋ ማለት ብሓባር ማለት እዩ ብቋንቋ ዓረብ። ስለዚ ከምቲ ስም ሳዋ ንኹሉ ነገር ብሓባር ኮንኩም መክትዎ ኢኹም። ሓድነት ምስጢር ዓወት ምዃኑ ካብ ህዝቢ ኤርትራ ተማሃሩ። ህዝቢ ኤርትራ ድሕሪ ዝኹሉ ሓርጎስ ጎፅን ንሓድሕዱ ዘይምስምማዕን ኣብ መወዳእታ ኣብ ሓድነት ስለ ዝኣመነን ተዋሃሂዱ ስለ ዝተቓለሰን እዩ ተዓዊቱ። መንግስቲ ኢጣልያ ብወራር ኣብ 1890 ዓመተ ምህረት ንምድሪ ባሕሪ ማለት ናይ ሎሚ ኤርትራ ክቆጻጸራ ከሎ ጠቕላላ ብዝሒ ህዝቢ ኤርትራ ካብ 615,000 ናብ 300,000 አንቆልቂሎ ከም ጸንሖ እዩ ኣብ መዛግብቱ ሰኒዱ ዘሎ። ጠንቂ ምንቁልቋል ህዝቢ ኤርትራ ኸ ሰለስተ ዓበይቲ ነገራት እዮም ነይሮም። ቀዳማይ ዘይዕርፍ ኩናት ንስልጣንን ንምግባት መሬትን ግብርን ኣብ መንጎ መሳፍንቲ ምድሪ ባሕሪ እዩ ነይሩ። ካልኣይ ካብ ኢትዮጵያዊ ራእሲ ሚካኤል ስሑል ጀሚርካ ክሳዕ ወዲ ዓዱ
ራስ አሉላ እንግዳ ወራር መሳፍንት ትግራይ እቲ ሳልሳይካ ጥሜት አካሒዳን ወራራን በጣን ከምኡውን ሕማም ጉልሓይ ዘስዓቦ ስእነት እዩ ነይሩ ህዝቢ ኤርትራኻ ኣጠቓሊልካ ክረአ ከሎ ኣብ ክልተ ዓበይቲ ዓሌታት እዩ ዝምቀል ንሳቶም ከዓ ኒላውያን ማለት ኩናማን ናራን ኩሻውያን ማለት ትግርኛ ትግረ ብሌን ሕዳርብ ሳሆነ ዓፋርን እዮም ትግርኛን ትግረን ኩሻውያን ዘይኮኑስ ሴማውያን እዮም ዝብል ኣሳሳሪኽ እውን ኣሎ እቲ ኮይኑ እቲ ግን ህዝቢ ኤርትራ ዘረ ክልተ ዓሌታት ምዃኑ ዘካትዕ ኣይኮነን ምኽንያቱ ኩሻውያንን ሴማውያን እውን ክልቲኦም ኣሕዋት ማለት ደቂ ሴምን ካምን ዘርእንሆ ስለ ዝኾኑ ህዝቢ ኤርትራኻ ብሰለስተ ዓበይትን ፈተንትን መድረኻት ሓሊፉ እዩ ኣብዚ ደረጃ ዝበፂሑ ዘሎ እዞም ሰለስተ ዓበይትን ፈተንትን መድረኻት ንብሎም ዘለናኻ ቀዳማይ እዋን ባሕሪ ነገስታት ራስታትን ደገዝማትን ክኸውን ከሎ እቲ ካልኣይካ እዋን ዓደይ ዓድኻ ማለት ፌደሬሽንን ጎበጣን ከምኡውን ሳልሳይ እዋን ገድልን ሰውራን እዮም እዚ ሰለስተ ዝተፈላለየ መድረኻትካ ንህዝቢ ኤርትራ ከቢድ ሰብኣውን ንህዋታውን ዋጋ ኣኽፊልዎ እዩ ኣብ ግዜ መግዛእቲ ኢጣልያ እውን መብዛሕትኦም ብወለንቶኦምን ብፍታዎምን ዝተኸትቡ ከባቢ 60,000 ዝበፅሑ ኤርትራውያን ዓሻኽር ነይሮም እዮም መንግስቲ ኢጣልያ ብሓደ ሚያዝያ 1941 ዓመተ ምህረት ብመንግስቲ እንግሊዝ ተሳዒሩ እዩ ከም መንግስቲ ህላው ኣብ ኤርትራ ኣብቂዑ ብድሕሪኡ ድማ እቲ ንኤርትራውያን ብቕድሚኡ ዘይፍቀድ ዝነበረ ማሕበር ወይ ሰልፊ ምዃን ስለ ዝተፈቕደ ብ5 ግንቦት 1941 ዓመተ ምህረት ናይ መጀመርያ ማሕበር ፍቕሪ ሃገር ትበሃል ዳሓር ናብ ማሕበር አንድነት ዝተቐየረት ናይ ኤርትራውያን ማሕበር ተመስረተት መራሒ ኣኻ ፊተውራሪ ገብረ መስቀል ወልዱ ነበሩ እዛ ማሕበር እዚኣ ድሒራ ብሓገዝ ላዕለዋይ መራሒ ቤተ ክርስቲያን ተዋህዶ ኤርትራ ኣቡነ ማርቆስ ናብ ማሕበር አንድነት ምስ ተቐየረት ክሳዕ ናይ መወዳእታ ሸቶ ኣትወቅዕ ማለት ክሳዕ ዕለት 14 ሕዳር 1962 ዓመተ ምህረት ኤርትራ ኣካል ኢትዮጵያ ምዃና መንግስቲ ኢትዮጵያ ዝእውጅ ኣበርቲዓ ዝተቓለሰትን ዕላማኣ ዘዕወተትን ብኢትዮጵያውያን እትሕገዝን እትድገፍን ማሕበር ኤርትራውያን እያ ነይራ ዕላማ እዚ ማሕበር ዝተዓወተሉ ቀንዲ ምኽንያት ግን ከምቲ ብዝተፈላለዩ ወገናት ዝቐርብ ዓለም ዘርያትና ኢትዮጵያ ጎቢጣትና ዝብል ናይ ምስምሳልን ሕምቕካ ናይ ምሽፋንን ምኽንያት ዘይኮነስ እቲ ቀንዲ ምኽንያት ጠንቂ ምኽላእ ናጽነት ኤርትራ ባዕልና ኤርትራውያን ምዃንና እዚ ኸኣ ብሰንኪ ጉድለት ንቕሓትናን ዘይምስምማዕናን ዝተፈጥረ ድኻ ምዃኑ ሕብእብእ ዘየድልዮ ሓቂ እዩ ነዚ ሓቂ ዘራጉድ ከዓ እቲ ብድሕሪኡ ናጽነትና ንምጉንጻፍ ዘርአናዮ ዓብ ለውጢ ማለት ካብ 1981 ዓመተ ምህረት ዝፈለመ ዱልዱል ሃገራዊ ሓድነትን ሓያል ቃልስን ህያው ምስክር እዩ ስለዚ ካብዚ እንታይ ኢና ንመሃር ህላወ ህዝብን ሃገርን ኤርትራ ኣብ ሓድነት ህዝባ ከም ዝምርኮስ እዩ ኣብ ቀጻሊ እውን ሓድነትና እንተደኣ ለሕሊሑ መጻወቲ ዓመፅቲ ኸመን ንኸውን ጥርጥር የብሉን እቲ ብዝኾነ ይኹን ምኽንያት ሓድነቱ ዘሪጉ አንጻር ሓዉ ዝቃለስ ኤርትራዊ ዜጋ ኸ እቲ ንሱ ንባዕሉ
ህዝቡን ሃገሩን ክህሉ ዘይደሊ ሃዚል ማለት ዓሻ ወይውን ልበ እብን ማለት ጨካን ዝኾነ ሰብ ጥራዩ ክኸውን ዝኽእል ሓድነት ህዝቢ ኤርትራ ክዘረግ ዝፍትን ናይ ውሽጢ ይኹን ናይ ደገ ሓይልኻ ትሚልካ ክረአ የብሉን። ምኽንያቱ ንህዝቢ ኤርትራ ሓድነት ምስኣን ማለት ንሱን ሃገሩን ዘይምህላው ማለት ስለ ዝኾነ፣ ስለዚ ነፍሲ ወከፍ ኤርትራዊ ዜጋ ምእንቲ ካልእ ኢሉ ዘይኮነስ ምእንቲ ህላወው ኢሉ ንሓድሕዱ ክፋቐርን ክሳንን ጥራይ ዘለዎ። ጽቡቕ እምበር ዞም ኣሕዋተይ ታሪኽ ምፍላጥ ማለት መገዲ መጻኢኻ መቐያስ ማለት ስለ ዝኾነ ምፍላጡ ኣዝዩ ኣገዳሲ እዩ። መንነትን እንታይነትን ሓደ ህዝብኻ ታሪኽ እዩ ዝገልጾ። ታሪኽ ዘይምፍላጥ ማለት ከ ንቕድሚት ዘይምስጓም ማለት እዩ። ስለዚ ነቲ ኣብ ሳዋ ምስ ከድኩም ዝወሃበኩም ፖለቲካዊ ትምህርቲ ብዝግባእ ተኸታተልዎ ኢኹም። ገለ ሰባት ፖለቲካ ንዓይ ኣይምልከተንን እዩ ብምባል ትርጉም ፖለቲካ ካብ ዘይምፍላጥ ክጋገዩ ይረኣዮም። እብለኩም ኣለኹ ፖለቲካ ዘይምልከቶ ፍጡር ግን ኣብዚ ዓለም ብፍጹም የለን። ንኣብነት ኣብዚ ዘሕለፍናዮ 30 ዓመታት መግዛእቲ ኢትዮጵያ ፖለቲካ ዘይተንከፉ ኤርትራዊ ዜጋ ኣሎ ድዩ? ሕጂ ድሕሪ 1991 ዓመተ ምህረት ጉዕዞ ናጽነት እውን እንተኾነ ፖለቲካ ዘይምልከቶ ሰብ ኣሎ ድዩ? መልሱ የለን እዩ። ኣብ ግዜ መግዛእቲ ዘመሓድረና ዝነበረ ፖለቲካ እዩ። ድሕሪ ናጽነት ዘመሓድረና ዘለውን ፖለቲካ እዩ። ብሓፂሩ ፖለቲካ ማለት ብቋንቋ ጣልያን ናይ ምምሕዳር ስነ ሓሳብ ወይ ሳይንስን ጥበብን ማለት እዩ። ምሕደራ ናይ ሃገር ዘይምልከቶ ወዲ ሃገርካ ዘሎ ይመስለንን። ስለዚ ፖለቲካ ንነፍሲ ወከፍኩም ስለ ዝምልከት ሓደራ ፖለቲካ ንዓይ ኣይምልከተንን ኢልኩም ነፍስኹም ብምትዕሽሻው ካብ ፖለቲካ ክትሃድሙ ወይ ናጻ ክትኮኑ ኢልኩም ብፍጹም ኣይትሕሰቡ። ከመይሲ ኣብዚ ዓለም ካብ ፖለቲካ ናጻ ዝኾነ ፍጡር ስለ ዘየለ። ዓንቶቦ ሓድነት ንህዝቢ ኤርትራ መፍትሒ ህላውን ጥፍኣቱን እዩ ኢለኩም ነይረ። ብ28 ነሓሰ 1946 ዓመተ ምህረት ሱዳናውያን ወተሃደራት እንግሊዝ ኣብ ኣስመራ ከተማ 46 ሰላማውያን ሰባት ምስ ቀተሉን ካልኦት 70 ምስ ኣቑሰሉን ሻቡ እቲ ጉልቡብ ምረቓ ዝረኸበ መንግስቲ ንጉስ ሃይለ ስላሴ መኮነን ናይ ኢትዮጵያ ነቲ ዘሕዝን ፍጻመ ሃይማኖታዊ መልክዕ ብምትሓዝ ኣብ መንጎ ኣሕዋት ኣስላምን ክርስቲያንን ኤርትራውያን ሓዊ ከኣጉድ ፈቲኑ ነይሩ እዩ። ነዚ ኸኣ በቲ ልሙድ መገዲ ማለት ብመራሕቲ ሃይማኖት ቤተ ክርስቲያን ኣቢሉ ምእመናን ብምልዕዓል ኣንጻር ኣመንቲ እስልምና ኣሕዋቶም ንኽብገሱ ክጥቀመሉ ፈቲኑ ነይሩ። ንታሪኽ ፖለቲካውያንን ሃይማኖታውያንን መራሕቲ ኢትዮጵያ እንተተዓዚብና ኸ
እምነት ክርስትና ካብ 320 ዓመተ ምህረት ብመገዲ ሊባኖሳዊ አቡነ ፍረሚናጦስ አቢሉ ናብ ኢትዮጵያ ማለት ናብ አክሱም ካብ ዝኣቱ ኣትሒዙ እዞም ክልተ ዓበይቲ መራሕቲ ሃይማኖትን ሃገርን ክሳዕቶም ዕለተ ናጽነትና ኣርኪብዎም ካብ ሃገርና ሃዲሞም ዝወፁ መራሒ ሃገር ኢትዮጵያ ነበር ኮሎኔል መንግስቱ ኃይለ ማርያምን መራሒ ኦርቶዶክሳዊት ተዋህዶ ቤተ ክርስቲያን ኤርትራ ነበር አቡነ ገብርኤልን ምትእትታው ኣብ ሃይማኖት ክርስትና ኣይቋረጸን ነይሩ። ተዋህዶ ቤተ ክርስቲያን ኢትዮጵያ ካብ መንግስቲ ንጉስ ኤዛናን ሴዛናን ጀሚራ ክሳዕ መንግስቲ ደርግ ማለት ካብ 320 ክሳብ 1991 ዓመተ ምህረት ሓንሳብ ብጥቕሚ ስስዐ ንስልጣንን ንገንዘብን ሓንሳብ ድማ ብፍርሒ ካብ ንኣምላኽን ንህዝብን ንመራሕቲ ሃገርን ምምሕዳሮምን ምግልጋል ብፍጹም ኣይቋረጸትን። ሕጂ ድሕሪ 1991 ዓመተ ምህረት እውን እንተኾነ መንግስቲ ኢትዮጵያ ህዝብታት ወያናይ ዲሞክራሲያዊ ግንባር ማለት ኢህወደግ ነቶም ኣብኡ ምስ ስርዓት ደርግ ዝጸንሕዎ ጳጳስ መርቆሬዎስ ራብዓይ ሰጊጉ ነቶም ኣብ ስደት ዝነበሩ ብ3 ሕዳር 1936 ዓመተ ምህረት ኣብ ዓድዋ ትግራይ ዝተወልዱ ጳጳስ አቡነ ጳውሎስ ሓምሻይ ፓትርያርክ ኢትዮጵያ ንኽኾኑ ኣሽምዎም ኣሎ። እዚ ኣብ ኢትዮጵያ እዩ። ኣብ ኤርትራ ከምቲ ናይ ኢትዮጵያ ድዩ ክቕጽል ወይስ ተዋህዶ ቤተ ክርስቲያን ኤርትራ ከም ሃገር ኤርትራ ናፃ ወፅያ ብነብሳ ክትመሓዳደርያ ኣብ ቀጻሊ ዝረአዩ? ነዞም ሕጂ ዝምረፁ ቀዳማይ ፓትርያርክ ኤርትራ ግን ነቲ ዝጸንሐ ጉጉይ ናይ ነዊሕ ልምዲ ኣገልግሎትን ኣምልኾን ንመራሕቲ ሃገር ቀይሮም ንኣምላኾምን ንህዝቦምን ከገልግሉ ተስፋ ንገብር። እታ ድሕሪ ምላድ ኢየሱስ ክርስቶስ ሓደ ኢላ ዝፈለመት ቤተ ክርስቲያን ክሳብ 1054 ዓመተ ምህረት ሓንቲ እያ ነይራ። ኣብዚ ዝተጠቕሰ ዓመተ ምህረት ግን ተዋህዶን ካቶሊክን ተባሂላ ኣብ ክልተ ከም ዝተኸፍለት ይፍለጥ። እታ ምስ ዝተፈላለዩ መራሕቲ ሃገራት ብምውጋን ኣገልጋሊት ዝተፈላለዩ መንግስታት ኢትዮጵያ ዝኾነት ድማ እታ ተዋህዶ እያ። በዛ አጋጣሚ ነፍስ ወከፍ ኣማኒ ኦርቶዶክስ ነቶም ኣብ ክንድን ኣምላኽ ንሰበስልጣናት ሃገር ዘምልኹን ዘገልግሉን ላዕለዎት መራሕቲ ሃይማኖት ብትሪ ክቃወምን ኣብ እምነቱ ጸኒዑ ክምክቶምን ዋጋ ክኸፍልን እላቦ። ተዋህዶ ቤተ ክርስቲያን ኤርትራ ተደናጋጺትን ተማእዛዚትን መራሕቲ ሃገራት ካብ ምዃን ናፃ ወፅያ ኣገልጋሊት ኣምላኽን ህዝብን እትኾነሉ ጊዜ ድማ የርየና።